ሰላም፣ ከመይ ውዒልኩም ክቡራት ተኸታተልቲ መደብ ዶክተራት ኣብ ስቱድዮ? ከም ወትሩ ኣብ ሰዓትና ዛዕባና ሒዝና ኣብ ስቱድዮ ተረኺብና ኣለና። ንሎሚ ቀሪብናዮ ዘለና ኣርእስቲ ዝተጎስዩ ትሮፒካዊ ሕማማት ዝብል ኣርእስቲ እዩ። ስሙ ከም ዝሕብሮ ብዙሕ ኣቓልቦ ዘይረኽቡ ግን ከኣ ኣብ ጥዕና ሕብረተሰብ ከቢድ ሃስያ ዘውርዱ ሕማማት ብዝምልከት እዩ ክኸውን። ነዚ መብርሂ ንክትበና ካብ ከተማ ከረን ሎሚ ኣትያ ኣላ ወይዘሪት ነጃት ዑመር፣ ኣብ ሚኒስትሪ ጥዕና ዞባ ዓንሰባ ክኢላ ህዝባዊ ጥዕና ምሳና ኣብ ስቱድዮ ኣላ። ብስመይን ብስምኩምን እንዳመስገንኩ ናብ ቃለ መጠይቕና ክንሰግር ኢና። መንእሰይ ነጃት፣ እንቋዕ ብሰላም መጻኺ። ሰላም ጽናሕካ ሚኪ። ኦኬ፣ ከም ዝተጠቕሰ ዝተጎስዩ ትሮፒካውያን ሕማማት እዩ ዝብል ዛዕባና ዘሎ። ዝተጎስዩ ክንብል ከለና እንታይ ማለት እዩ? ስለምንታይ እዮም ከ ጉሱያት ዝኾኑ ዘለዉ? ትሮፒካውያን ንብሎም ዘለና ከ ንምንታይ እዩ? ኣጠቓልል ኣቢልኪ ክትገልጽለይ። ኦኬ። ዝተጎስዩ ዘብለና ቀንዲ ነጥቢ ኣቓልቦ ብዙሕ ኣይወሃበሎምን እዩ፣ ብሕብረተሰብ ኣፍልጦ ኣይወሃብን እዩ። ብዓለም ደረጃ እውን ኣብ ክልተ ክፍለ ዓለማት ኣፍሪቃን ደቡብ ኣሜሪካን እዩ ብዝያዳ ዝረአ። ምኽንያቱ ምስ ድኽነት፣ ምስ ዋሕዲ ጽሬትን ገለን ዝተኣሳሰሩ ሕማማት እዮም። እዞም ሕማማት ከዓ ትሮፒካውያን ደብለና ከዓ ልክዕ ከምቲ ስሙ ዝነግሮ ኣብ ትሮፒካውን ሓውሲ ትሮፒካውን ቦታታት ናይ ዓለምና ብዝያዳ ዝረኣዩ ሕማማት ስለ ዝኾኑ እዩ። ጽቡቕ። እስከ ከም ኣርእስቲ ኣልዒልና እዚ ኣርእስቲ እዚ ክንዛረበሉ ወይ እዚ ሕማማት እዚ ክንዛረበሉ ኣገዳሲ ዝገብሮ ስለምንታይ እዩ? እዞም ሕማማት እዚኦም ዋላ 1000 ግዜ ከምዚ ንብሎም ዘለና ዝተጎስዩ ሕማማት ኾኑ፣ ዋላ 1000 ግዜ ብዙሕ ናቶም ጸብጻባት፣ ገለ ሕማማት ኣለዉ ብዙሕ ጸብጻብ ናቶም ዘይመጸካ፣ ገሊኦም እውን ብብዝሒ ኣብ ፍሉይ ቦታታት ዝረኣዩ ኣለዉ። እቲ ቀንዲ ሓደገኛ ዝገብሮም እዞም ሕማማት ግን ኣብ ሓደ ኮም ወይ ኣብ ሓደ ሕብረተሰብ ምስ ኣተዉ ናይ ምልባዕ ተኽእሎም ኣዝዩ ልዑል እዩ። ሕጂ ዝያዳ ኣቓልቦ ደድልዮም ምኾኑ ማለት እዩ። ጽቡቕ ነጃት፣ ምናልባት እቶም ሕማማት ከም ዝበሃል 11 ከባቢ እዮም ኣብ ዓድና ብፍላይ። እስከ እንታይ እንታይ ዝመሰሉ ዓይነት ሕማማት፣ ዝተጎስዩ ዓይነታት ሕማማት እዮም ዘለዉና ኣብ ኤርትራ? ስፍሓቶምን ዝርግሖኦምን ከመይ ይመስል? ቁሩብ መእተዊ ጌርኪ ሓደ ብሓደ ክንሪአን ኢና እተን ሕማማት። ነፍሲ ወከፍ ሃገር ነናታ ጸብጻብ ናይ ዝተጎስዩ ትሮፒካውያን ሕማማት እዩ ዘለዋ። ኤርትራ ኸኣ 11 ሊስት ኣለዋ። እዚኦም ሓደ ካብኦም ደንጊ ረስኒ ዝበሃል ወይ ድማ ከም ልሙድ ዌልካም ኢልና ንጽውዖ። እወ። እቲ ካልኣይ ሕማም ብጫ ዓሶ፣ ቀጺሉ ሊምፋቲክ ፊላሪያሲስ ዝበሃል፣ እዚ እግሪ ሓርማዝ ከስዕበልና ዝኽእል ዓይነት ሕማም እዩ፣ ከምዚ ኣብዚ ስክሪን ንሪኦ ዘለና። ካልእ ብሩሴላ ዝበሃል፣ እዚ ሕማም ካብ ዘይመኸነ ጽቡቕ ዘይፈልሐ ጸባን ውጽኢት ጸባን ካብ እንስሳ ናብ ሰብ ክመሓላለፍ ዝኽእል እዩ። ካልእ ሕማም ኩልመት ወይ ትራኮማ፣ ሕማም ብሓመድ ዝመሓላለፉ ሓሳኹ ኣለዉና። እዚኦም ባልዕ መዓናጡ ኢልና ንጽውዖም። ቢላርዝያ፣ ሌሽማንያ፣ ሕማም ደወ፣ ሕማም ነፍርን ሕማም ዕቡድ ከልብን እዚኦም ኣለዉና ማለት እዩ። ጽቡቕ። ምናልባት በታ ቀዳመይቲ ዳርጋ ዌልካም ዘይሓመመ እኳ የብልናን ኣብ ዓድና። ከም ተመክሮ ኣብ ገማግም ወይ ምብራቓውን ምዕራባውን መታሕት ናይ ሃገርና እዩ ዝያዳ ዝረአ ዝበሃል። ስለዚ ብዛዕባ ደንገ ረስኒ ወይ ዌልካም እንታይ ክትብልና ትኽእሊ? ደንገ ረስኒ ዝበሃል ብኣንስተይቲ ኤደስ ዝበሃል ጣንጡ ካብ ሰብ ናብ ሰብ ዝመሓላለፍ ሕማም እዩ። ኣብ ትሮፒካውን ሓውሲ ትሮፒካውን ቦታታት ናይ ዓለምና ድማ ብዝያዳ ይረአ። ኣብ ዓድና መጀመርታ ኣብ 1990 ብፍሉይ ኣብ ሰሜናዊ ቀይሕ ባሕሪ ጥራይ እዩ ጸብጻብ ናቱ ዝረአ ነይሩ። ስፐሲፊካሊ ከማን ብፍላይ ኣብ ባጽዕ። ድሕሪኡ ምስ ግዜ ግን እንዳቐጸለ ከይዱ ኣብ ኩለን ዞባታትና ክሳብ ሕጂ ሪፖርት ትኸውን ኣብ መታሕት ዝያዳ ይረአ ነይሩ። ሕጂ ድማ ዝገደደ ኣብቲ ቅድሚ ሕጂ ተራእዩሉ ዘይፈልጥ ከበሳዊ ክፋል ናይ ሃገርና ክረአ ጀሚሩ ኣሎ። እዚ ሕማም እዚ ምልክታት ናቱ ረስኒ ኣለዎ፣ ቃንዛ ርእሲ፣ እዚ ቅርጥማት ንብሎ ቃንዛ ናይ ጭዋዳታት፣ ናይ ኣዕጽምትን መለጋግቦን የስዕብ፣ ዕግርግር፣ ተምላስ፣ ቃንዛ ድሕሪ ዓይኒ ድማ ውሽጢ ዓይንኻ ቃንዛ ቅትል ዘብለካ ዓይነት ታሽምሎ፣ ሕበጥ ናይ ጽክታትን ስሕት ኢልካ ከዓ ኣብ ገለ ሕሙማት ዕንፍሩር ከርኢ ይኽእል እዩ። እዚ ሕማም እዚ ሕጂ እታ ኤደስ ትበሃል ዘላ ጣንጡ ኖርማል ኣብ ከባቢ ገዛና ክትነብር። ክትፋረ ትኽእል ዓይነት ጣንጡ ምዃና ሓደገኛ ይገብሮ። ምናልባት ሓንቲ ጥቕስ ኣቢልኪ ነርኪ፣ ቅድሚ ሕጂ ተራእዩ ኣብ ዘይነበረ ከባቢታት ክትረኣይ ጀሚራ ኣላ እሞ፣ እንታይ ማለት እዩ እቲ ጠንቂ? እታ ጣንጡ ደኣ ነይራ፣ እቲ ሕማም ግን ጠቕላላ ኣብ ምናልባት ምስዚ ዓለም ለኻዊ ዋዒ ክኸውን ይኽእል እዩ። ሓደ ካልእ ምንቅስቓስ ናይ ሰባት ካብን ናብን ኩሉ ግዜ እዩ ዘሎ፣ ካብ መታሕት ንኸበሳ። እዚ ዕሙቕ ዝበለ መጽናዕቲ ዘድልዮ ጉዳይ ኮይኑ፣ ግን ከምዚ ዝሸፈነ ናቱ ዳርጋ ብሃገር ደረጃ ኣብ ኩለን ዞባታትና ይረአ ኣሎ እዚ ሕማም እዚ ማለት እዩ። ሕራይ ነጃት፣ ሓደ ብሓደ ክንርእየን ኢና ኩለን እተን ሕማማት። ሕጂ ብድሕሪኣ እውን ብዛዕባ ሕማም ብጫ ዓሶ ኢኺ ቀሪብኪ ዘለኺ መስለኒ። እወ፣ ሕማም ብጫ ዓሶ እዚ ልክዕ ከምታ ዌልካም ተስዕብ ጣንጡ ብኣ ድመጽእ ዝመሓላለፍ ሕማም እዩ። እታ ኤድስ ትበሃል ዘላ ኣዝዩ ብርቱዕ ናይ ቫይረስ ሕማም ኮይኑ ኣብ ኣፍሪቃን ደቡብ ኣሜሪካን ድማ ዝያዳ ይረአ። እዚ ሕማም እዚ ኣብዘን ክፍለ ዓለማት ክትንቀሳቐስ ከለኻ ኣለዎ ናቱ ክታበት፣ ክታበት ወሲድካ ኢኻ ትኸይድ። ኣብ ሃገርና የለን፣ ዋላ 1000 ግዜ ኣብ ኣፍሪቃ ንሃሉ፣ ግን ኣብ ሓደጋ ኢና ዘለና። ምኽንያቱ ብምሉኡ እዚ ዞባና ብጫ ዓሶ ጸብጻብ ደመሓላልፍ ዞባ ስለ ዝኾነ፣ እታ ንዛረበላ ዘለና ነዚ ሕማም ከተመሓላልፍ ትኽእል እያ ንብላ ዘለና ጣንጡ ኸኣ ምሳና ኣብ ጎንና ኣብ ገዛና ስለ ዘላ ዝያዳ ሓደገኛ ይገብሮ። ምልክታት ናይዚ ሕማም ረስኒ፣ ቃንዛ ርእሲ፣ ቃንዛ ሕቖን ብርክን፣ ዕግርግር፣ ተምላስ ከምቲ ዓንተይ ዝበልናዮ፣ ሸውሃት ምዕጻው፣ ጸረውረው ናይ ምባል፣ ካልእ ፍልይ ደብሎ ድማ ምቕያሕ ናይ ዓይኒ፣ ናይ መልሓስን ናይ ገጽን ክረኣዮ ይኽእል ማለት እዩ እቲ ሕማም ኣብቲ መጀመርታ። ብዛዕባ እቲ ናቱ ዝርግሐ ክንዛረብ ንኽእል ኢና መስለኒ። እስከ ማዕረ ክንደይ ኢና ተኸቢብና ኣለና ወይ ከመይ ዘሎ እቲ ኩነታት ናትና ደረጃ ብዘርኢ መንገዲ? ልክዕ ከምዚ ክንብሎ ዝጸናሕና ብዝያዳ ኣብ ኣፍሪቃን ኣብ ደቡብ ኣሜሪካን እዩ ዘሎ። ኣፍሪቃ ዘለዋ ሃገራት ብምሉአን እዘን ከባቢና ዘለዋ እዚ ናትና ዞባ ኣለወን ብምሉአን። ኤርትራ ንባዕላ እቲ ሮዛ ሕብሪ ዘሎ ኣብ ሓደጋ ዘለዋ ማለት እዩ። ኣብ ሓደጋ ከም ዘላ እዩ ዘርእየና ዘሎ። ብዛዕባ ሊምፋቲክ ፊላሪያሲስ ዝበሃል ሕማማት እውን ኣለና። እቲ ሕማም ኣብ ዓድና ይረኣይ እዩ ይበሃል። ማዕረ ክንደይ ዝረኣይ? እንታይ እንታይ ምልክታት እዩ ከ ዘለዎ? እዚ ሊምፋቲክ ፊላሪያሲስ ዝበሃል ንሰብን እንስሳታትን ኣብ ሓደ እዋን ከጥቅዕ ዝኽእል ሕማም እዩ። ልክዕ ከምዚ ብዚ ስክሪን ንሪኦ ዘለና ድማ እግሪ ሓርማዝ ዝበሃል ወይ ድማ ሓደ ክፋል ናይ መሓውርካ ኣዝዩ ዝተጋነነ ዓይነት ሕበጥ ከም ዝህልዎ እዩ ዝገብር። እዚ ብባልዓዊ ሓሰኻ ዝመጽእ ኮይኑ ብጣንጡ እዩ ዝመሓላለፍ። ሕጂ እዚ ሊምፋቲክ ፊላሪያሲስ ሓንቲ ፍልይቲ ዓሌት ጣንጡ ተመሓላልፎ ሕማም ኣይኮነን። ኩለን እዘን ኣብ ከባቢና ዘለዋ ጣንጡ፣ ዋላ እሰን ከመሓላልፎ። ኣናፈለስ፣ ኩሊክስ ዝበሃላ፣ እዛ ኤደስ፣ ብጫ ዓሶን ደንጊን ተመሓላልፍ ጣንጡ፣ ማንሶኒ ትበሃል ካልእ ዓሌት ጣንጡ ኣላ። ብምሉአን ነዚ ሕማም እዚ ከመሓላልፎ ይኽእላ እየን። ስለዚ ሓደ ሰብ ተለካ ዋላ ኣብቲ ከባቢ ናይ ምትሕልላፍ ዘለዎ ተኽእሎኡ ኣዝዩ ላዕሊ እዩ። እዚ ጽቡቕ ነገር እንታይ ኣለዎ? ኣብ ሓደ ኮሚኒቲ ብብዙሕ ዝረአ እንተኾይኑ፣ ኣብ ሓደ ከባቢ ብብዙሕ ትርእዮ ተኾይንካ፣ ነቲ ህዝቢ መድሃኒት ክትህቦ ትኽእል ኢኻ። ክታበት ኣይኮነን፣ ግን ብሓፈሻ መድሃኒት ክሕግዞ ዝኽእል ትህብ። እቲ መድሃኒት ከኣ ክሳብ 6 ዓመት ነቲ ህዝቢ ክከላኸለሉ ይኽእል። ኣብ ነፍሲ ወከፍ 6 ዓመት ድማ ነቲ መድሃኒት እንዳሃብካ ትኸይድ። ማዕረ ክንደይ ኣብ ሃገርና ተርእዮ ናይዚ ከምዚ ዓይነት ጥዕናዊ ጸገም? ኣለና። ወላ 1000 ግዜ ኣይጋነን፣ ኣለውና። እቲ ዘድሊ ቁጽሪ ኣለና፣ እቲ ከፍርሕ ዝኽእል ቁጽሪ። ምኽንያቱ ከምቲ ዝበልናዮ እዛ ከተመሓላልፍ ትኽእል፣ ብምሉአን እዘን ጣንጡ ምሳና ዘለዋ ከመሓላልፋ ዝኽእላ ክሳብ ዝኾና፣ ወላ ሓደ ሰብ ሃልዩ ግቡእ ክንክን እንተዘይተገይሩ ሓደገኛ ይገብሮ ማለት እዩ። ምልክታት ናቱ ድማ ሕበጥ ኣብ ረቓቒቶ፣ ኣብ ትሽትሽ፣ ቃንዛ ናይ ረቓቒቶ፣ ምቅራፍ ናይ ቆርበት ኣብቲ ቀንዲ ኣጥቂዕዎ ዘሎ ክፋል ናይ ኣካላትና ምቅራፍ ናይ ቆርበት ይረአ፣ ሕበጥ ኣብ መሓውርን ብልዕትን። ዝያዳ ክንክን እንተዘይተገይሩሉ ድማ ኣብ ከምዚ ዓይነት ደረጃ ክበጽሕ ይኽእል እዩ። እግሪ ሓርማዝ ገለ ንብሎ ዘለና ማለት እዩ። ኦኬ። ሕማም ኩልመት፣ ትራኮማ እውን ምስኡ እዩ ዝስራዕ። ብዛዕባ ትራኮማ ኸ እንታይ ትብልዮ ኣሎ ምናልባት? ሕማም ኩልመት ብቐሊል ክትከላኸሎ ትኽእል ሕማም፣ ሸለል ተልካዮ ግን ኣዝዩ ሓደገኛ ክሳብ ዑረት ከብጽሓካ ዝኽእል ሕማም እዩ። ብባክተርያ ዝመጽእ ኮይኑ፣ ብርስሓት እዩ ቀንዲ ነገሩ። ኣብ ርስሓት ከባቢ፣ ጽሬት ከባቢ ዘይነካይድ ተኾይንና፣ ጽሬት ኣካላት፣ ጽሬት ገዛ ዘየለ ተኾይኑ፣ ዝያዳ እቲ ሕማም ካብን ናብን ንኽላባዕ ዕድል ይረክብ። ናይ ምልባዕ ተኽእሎ ድማ ኣዝዩ ሓያል እዩ። ብሃመማ ኣብ ቆልዑ ብሃመማ ካብን ናብን ክመሓላለፍ ይኽእል። ሓደ ዓይነት ስጉማኖ ንጥቀም ተኾይና፣ መንዲል ሓደ ዓይነት፣ ሓንቲ ኣደ ሕማም ኩልመት ደለዋ ድማ ንህፃን ኢዳ ክትተናኽፍ ፀኒሓ ከይተሓፀበት ቆልዓ ትሒዛ ድማ ነቲ ህፃን እውን ከተመሓላልፈሉ ትኽእል። ሓደ ኣንሶላ፣ ሓደ ኮቦርታ ምጥቃም፣ እዚ ሕጂ ናይ ምልባዕ ተኽእልዎ ኣዝዩ ገፊሕ ምዃኑ የርእየና ማለት እዩ። ከመይ ደረጃታት ኣለዎ ዶ እቲ ናይቲ ኩልመት ካብ መጀመርያ ክሳዕ መወዳእታ? ደረጃ ከምዚ እታ ቀዳመይቲ ንሪኣ ዘለና ኣብዚ ስክሪን ተተራእዩ፣ እታ ቀዳመይቲ ንሪኣ ዘለና ደረጃ ንቡር ዝኾነ ናይ ሽፋን ናይ ዓይንና እዩ። ቡናዊ ዝኾነ ሕብሪ ለመፅመፅ ሽፋን ክንብል ከለና ውሽጣዊ ሽፋን። እዚ ውሽጣዊ ሽፋን ናይ ከበሮ ዓይንና፣ ትሕቲ ከበሮ ዓይንና ደሎ ቡናዊ ሕብሪ ሒዙ ለመፅመፅ ዝብል እዩ ንቡር ተኾይኑ። ሕማም ኩልመት ኣብ ንሓመሉ ግዜ ግን እታ ቀዳመይቲ ደረጃ ዕንፍሩር ይገብር። ከምዚ ኣብ ስክሪን ዝረአ ዘሎ ዕንፍሩር ይገብር። ቀፂሉ እቲ ዕንፍሩር ምስ በዝሐ ነድሪ ናይቲ ከበሮ ዓይኒ ከስዕብ ይኽእል። እታ ከበሮ ዓይኒ ድሕሪ ነድሪ ድማ በሰላ ትገብር። ሕጂ እዚ በሰላ ነቲ ከበሮ ዓይኒ ንውሽጢ ከም ድግምጠል ይገብሮ። እቲ ፀጉሪ ሕጂ ናበይ ይኣቱ ኣሎ? ናብቲ ጉልባሽ ናይ ዓይንና፣ እዚ ፃዕዳን ፀሊምን ናብኡ ይኣቱ። ስለዚ ምስቲ ምንቅስቃስ ናይ ምዕማት ሰብ ምባል ነታ ጉልባሽ እናሻዕ ስለ ዝሓካ ዝፍሕፍሐ በሰላ ናይ ጉልባሽ ድማ ከምፃልና ክእል ማለት እዩ። ከምታ መወዳእታ ስእሊ ንሪኣ ዘለና። ፅቡቅ። ክቡራት ተዓዘብትና፣ ናይ ሎሚ ዛዕባ ቀሪብናያ ዘለና ንዝተጎስዩ ትሮፒካዊ ሕማማት ዝብል ኣርእስቲ ዝትንክፍ እዩ ክኸውን። ነዚ መብርሂ ትበና ዘላ መንእሰይ ነጃት ዑመር፣ ክኢላ ህዝባዊ ጥዕና ካብ ዞባ ዓንሰባ እያ መፂኣትና ዘላ። እዚ ኣርእስቲ እዚ ንብዙሓት ሕማማት ዝትንክፍ ስለ ዝኾነ ነንእሽተይ መግለፂ እንዳገበርናሉ ክንከይድና፣ ደሓር ግን እቲ ዝያዳ ኣብቲ ብሕቶታት ዝቐርብ ክፋል ናይ መደብና ዝያዳ መብርሂ ክትበና እያ ነጃት። ክንቅፅሎ ዕላልና፣ ብሓመድ ዝመሓላለፉ ሓሰኹ ከዓ ሓደ ካብቶም ቀንዲ 11 ዝተጎስዩ ትሮፒካውያን ሕማማት ናይ ሃገርና እዩ እሞ፣ እስከ እዚኣቶም ከመይ ዝበሰሉ ዓይነት ሕማማት እዮም? እዚኦም ሓሳኹ ኮይኖም ባልዕ ናይ መዓናጡ እዮም። እዚ ቅፅል ሽም እዚ ብሓፈሻ ነቶም ብቀልቀል ዝመፁ፣ ዝተበከለ ቀልቀል ምስ ሓመድ ብምሕዋስ ሕማም ከመሓላልፉ ዝኽእሉ ዓይነት ሓሳኹ ዝወሃብ ቅፅል ስም እዩ። ኣዝዮም ብዙሓት ሓሳኹ እዮም ዘለውና ነዚ ከምፅእ ዝኽእሉ፣ ግን ቀንዲ ዝያዳ ኣብ ዓድና ዝረአ፣ ዝያዳ ድማ ሓደገኛታት ዝኾኑ ሰለስተ ኣለውና። እቲ ቀዳማይ ስንክያ ሓሰኻ ዝበሃል ወይ ድማ ኣስካርያሲስ ንብሎ ኮይኑ፣ እቲ ካልኣይ ጭጉራፋይ ሓሰኻ በሃል ወይ ከዓ ትሪኮርያሲስ፣ እቲ ሳልሳይ ድማ ዓንቃሪባዊ ሓሰኻ እዩ። ከምዚ ናይ ዓንቃሪቦ ቅርፂ ኣለዎ። እዞም ሓሳኹ እዚኦም ካብ ቀልቀል ደቂ ሰባት ምስ ወፁ ኣብ ጠሊ ዘለዎ፣ ሙቐት ዘለዎ፣ ፅሬቱ ዘይተሓለወ ከባቢ ዝያዳ ናይ ምልባዕ ተኽእሎ ኣለዎም። እዚ ናቶም እንቃቑሖ ድማ ብማይ ድዩ ተሓፂቡ፣ ኣብ ደገ ተደርቢኻዮ ማለት እዩ፣ ብማይ ድዩ ተሓፂቡ፣ ብሃመማ ድዩ ተላዒሉ ኣብ መግብኻ ክመፅእ፣ ብማይ ተሓፂቡ ናብ ማያዊ ክፋላት ድዩ ክኸይድ፣ ብኸምኡ ኣገባብ ናብ ሰብ መፅእ። ፍልይ ዝበለት ግን እቶም ዓንቃሪባይ ዝበሃል ዘለዎ ሓሰኻ፣ እቶም ሁክ ወርምስ ማለት እዩ። እሶም ኣብ ንሶም ዘለዎ ሓመድ ብጥራሕ እግርኻ ተኸይድካ ትሕቲ እግርኻ በሲዖም፣ ቆርበት በሲዖም ብቐጥታ ክኣትዉ ዝኽእሉ ሓሳኹ እዮም ማለት እዩ። እቶም ካልኦት ግን ክትሰትዮም፣ ክትበልዖም ገለ ኣለካ ሓደጋ ንኸምፁ። ስለዚ ኣብ ፅሬት ዘይብሉ ከባቢ ክሳብ ዝሃለዎ ሓደ ናይ ሓፈሻዊ ዳሽሙ ኣለዎም። እቲ ናቶም ምልክታት ድማ ብዙሕ ደሸግር ኣይኮነን። እዚ ሕማም እዚ ተሒዝካ እቶም ሓሳኹ ኣብ ቀልቀልካ ኣብ ዓይንኻ ክትሪኦም ትኽእል እዩ። ካብ 1 ክሳብ 2 ሴንቲሜተር ዝኸውን ቁመት እዩ ዘለዎም። ክትሪኦም ትኽእል ኢኻ። ብቐጥታ ድማ ናብ ትካል ጥዕና ምኻድ ኣገዳሲ ይኸውን። እንታይ ጥዕናዊ ሃስያ የምፅኡልና እዚኦም ከምዚኦም? ሓደገኛታት እዮም። ኣብ ቀጢን መዓንጣ ኮይኖም እቲ ናትና መኣዛ ንሕና ክንወስዶ ዝግብኣና ምሳና ስለ ዝቃፀፁ ከምዚ ብዓይንና ክንሪኦም ንኽእል እንተኮይንና ከዓ እቲ ዕቤቶም ይረኣየካ። ኣብ መኣዛ ፀገም የምፁልና፣ ዋሕዲ ናይ ኣይሮን ከጋጥም ይኽእል፣ ሸውሃት ምዕፃውን ካልእን ሓደጋታት ከምፁልና ስለ ዝኽእሉ ብኣግኡ ምክልኻሎም እዩ ማለት እዩ። ምናልባት ዝቐረብክያ ኣላ እታ መስርሕ ዑደት ናቶም ከመይ ምዃና እንድሕር ኣገዳሲት ኮይና ጠቕስያ ዕድል ክበኪ። እወ፣ እዚ መጀመርታ ከም ፅፍዮ እዮም ኣብ ኣካላትና ዝኣትዉ። ከምቲ ዝበልናዮ እንተ ብመግቢ ድዩ እንተ ብገለ ከም ጽፍዮ ኣብ ኣካላትና ኣትዉ ናይ ሰለስቲአን በበይኑ እዩ ዘሎ። ሕጂ እታ ቀዳመይቲ ናይቲ ኣስካርያሲስ፣ ትሪኮርያሲስ፣ እቲ መወዳእታ ከዓ እቲ ዓንቃሪቦ ድበልናዮ ሓሰኻ እዩ። ግን ብሓፈሻ ናይ ኩሎም ጽፍዮ ኣብ ኣካላትና ምስ ኣተወ ኣብ ውሽጢ ይዓብዩ፣ መሊሶም እንቃቑሖ የፋርዩ። እቲ እንቃቑሖ ከም ቀልቀል መሳሊ ንደገ ወፅእ፣ ልክዕ እቲ መስርሕ እቲ ሳይክል ይቕፅል ማለት እዩ። ብዛዕባ ቢልሃርዝያ፣ ኣብ ሕብረተሰብና ቢልሃርዝያ ዳርጋ ፍሉጥ እዩ። ብከምኡ ዝፍለጥ ከባቢ እውን ኣለና። ቢልሃርዝያ ኸ ከመይ እዩ? ብኸመይ ዝመሓላለፍ? እንታይ ምልክታት እዩ ዝህበካ? ሳዕቤናቱ ኸ እንታይ እዩ? ቢልሃርዝያ ዝበሃል ሕማም ብፅፍሕ ዝበለ ሓሰኻ ወይ ድማ ባልዕ ከብዲ ዝበሃል ዓይነት ሓሰኻ ዝመፅእ ሕማም ኮይኑ፣ እዚ ሓሰኻ እዚ ክልተ ናይ ህይወት ክፋላት እዩ ዘለዎ። ሓደ ኣብ ደቂ ሰባት፣ እቲ ካልኣይ ከዓ ኣብ ኣረነ እዩ። ሕጂ ነዞም ክልተ ክፋላት ከይረኸበ ከጥቅዕ ኣይክእልን እዩ። ሓደ ሕማም ዘለዎ ሰብ ነቲ ጽፍዮ ብሽንቲ ማይ ድዩ ብሽንቲ ደገ ድዩ ናብ ጨዋም ዘይኮነ ማይ ምስ ተሓወሰ ብቐጥታ እቶም ጽፍዮ ናብ እንታሽሙ እዮም ዝደልዩ፣ ኣረነ እዮም ዝደልዩ ኣብቲ ከባቢ። ስለዚ ኣረነ ምስ ረኸቡ ኣብቲ ውሽጢ ልክዕ ከምዚ ኣብዚ ስእሊ ንሪኦ ዘለና፣ ኣብ ኣረነ ምስ ኣተወ እዩ እኹል ሓሰኻ ኮይኑ ወፂኡ በሲዑ ናብ ቆርበት ደቂ ሰባት ክኣቱ ዝኽእል። ኣብቲ ከባቢ ከምኡ ዓይነት ማይ ዘለዎ እንተሓንቢስካ ቆርበትካ ቀዲዶም ክኣትዉ ተኽእሎ ኣለዎም። ከምዚ ዝበልናዮ እቲ ማይ መስተዪ ተኾይኑ ንመሕፀቢ፣ ንመግቢ ትጥቀመሉ ተኾይንካ እውን ብኡ ኣቢሎም ኣብ ውሽጢ ኣካላትና ክኣትዉ ይኽእሉ እዮም። ኣብ ሃገርና ኣብ ዝያዳ ኣብ ዞባ ደቡብ ኣሎ፣ ዞባ ዓንሰባ፣ ብፍላይ ኣብ ንኡስ ዞባ ዓዲ ክሌዛንን ሓልሓልን ይረአ። ኮላይ ኣብ ዞባ ማእከል ድማ ብዝያዳ ካብ ኩሉ እንዲ ድመፅእ ብዝያዳ ግን ኣብዚአን ከባቢታት ይረአ። እቲ ምልክታት ናቱ ድኻም ኣሎ፣ ውሑድ ዝኾነ ዕንፍሩር፣ ከምዚ ዘይበዝሐ ብዙሕ ፍልልይ ዘለዎ ውሑድ ዝኾነ ዕንፍሩር ኣሎ። ረስኒ፣ ውፃት ገብረልካ፣ ሰሓ፣ ሰዓል፣ ገብገብ የብለካ፣ ከምኡ ድማ ሕበጥ ናይ ፅክታት ከምፅእ ይኽእል እዩ። እዚ ሕማም ዝያዳ ዝረኣየለን ከባቢታት ከምዚ ሕጂ ክንጠቕሰን ዝፀናሕና ኣብ ሃገርና ዘለዋ፣ ኩሉ ግዜ ዝረኣየሉ ከባቢ እንተኾይኑ፣ ብዙሕ ኣተኩሮ እዩ ዝግበረሉ። መድሃኒት ብሓፈሻ ድማ ነቲ ህዝቢ እናሻዕ ትህቦ ማለት እዩ ኣብ ዝተወሰነ ግዜ። እንታይ ዓይነት ጥዕናዊ ሕልኽላኻት የምፅኣልና ቢልሃርዝያ? ቢልሃርዝያ ደምፅኦ ብዙሕ ሽግር እዩ ደምፅእ። እቲ ናቱ ኮምፕሊኬሽን ብፍላይ ኣብ ህፃናት እታ ሽሙ የብሉን። ከምዚ ኣብ ስእሊ ዳ የምፀናየና ኣለና እምበር ብዙሕ ሃስያ እዩ ዘለዎ። ልክዕ ከምዚ እቶም ምልክታት ንሪኦም ኣለና፣ ድኻም፣ ረስኒ፣ ውፃት፣ እዚ ቀልጢፎም ከዳኽሙና ዝኽእሉ እዮም። ካልእ ናቱ ሰከንዳሪ ካራክተሪስቲክስ ምኽንያቱ ምስ ፅክታት ዝተኣሳሰር እወ ክሳብ ዝኾነ ሓደገኛታት ይኾኑ ብቐጥታ። ብሩሴላ ሕክምናዊ ረድኤት ይደሊ። ምስ ኮሊፈክ ከይከውን ኣብሽር፣ ኣብሽር፣ ቀፅል። ብሩሴላ እውን ካብቶም ኣብ ዓድና እውን ይረኣዩ እዮም። ብእንስሳታት ዝመሓላለፍ ምዃኑ እዩ ዝግለጽ። ብዛዕባኡ ኸ እንታይ ክትብልና ትኽእሊ? ብሩሴላ ዝበሃል እዚ ሕማም ካብ እንስሳታት እዩ ናብ ሰባት ዝመፅእ። ክሳብ ሕጂ ካብ ሰብ ናብ ሰብ ብዙሕ ናይ ምትሕልላፍ ተኽእሎ ኣይረአን እዩ። ካብ እንስሳታት ብፍላይ ከብቲ፣ ጤለ በግዕ፣ እወ፣ ፀባ ንወስደለን፣ ዝያዳ ካብኡ እዩ ዝመፅእ። ብሩሴላ ድሓመመት እንተኾይና እቲ ፀባ እሞ ብግቡእ ዘይመኸነ ወይ ብግቡእ ዘይፈልሐ ምስ ዝኸውን እዚ ሕማም እዚ ክመፀና ይኽእል እዩ። ኮላይ ናይታ እንስሳ ስጋ ብግቡእ ዘይበሰለ ከየብሰልካ ተበሊዕካዮ እውን ሳዕቤን ክኸውን ይኽእል እዩ። ከምዚ ንሪኦ ዘለና ብሩሴላ ሓደገኛ እዩ። ብዙሕ ረኽስታት ናይ ውሽጣዊ ኣካላት ከምፃልና ይኽእል። ሕበጥ ኣብ ከባቢ ብርኪ ብፍሉይ ማለት እዩ ክንሪኦ ንኽእል። ካልእ ምልክታት ናቱ ረስኒ፣ ገብገብታ፣ ረሃፅ፣ ድኻም፣ ቃንዛ መለጋግቦን ጭዋዳታትን ሕቖ ከዓ ብፍላይ ቃንዛ ርእሲ ድማ ዝያዳ ኣለዎ። ኣብዚ ከባቢ ዝርከብ ህዝቢ ተኾይኑ ዝኾነ ከምዚ ዓይነት ምልክታት እንተ መፂካ ክትጥርጥሮ ጥራይ እዩ ዘለካ። ዋላ ካልእ ምልክታት ይኹን ኣቐዲምካ ናቱ መርመራ ምግባር፣ ብኣግኡ መድሃኒትካ ምውሳድ ኣገዳሲ ይኸውን ማለት እዩ። ብግዝዋ ዝመሓላለፍ ዝበዝሕ ግዜ ኣብ ኣፍንጫ ዝረኣይ ረኽሲ ኣሎ። ብዙሓት ሰባት ኩሉ ዓይነት ግዝዋ ከምኡ ክገብር ዝኽእል ኮይኑ ይስምዓና እዩ። ኣበይ ኣበይ እዩ ዝረኣይ? ሌሽሜንያሲስ ዝበሃል ሕማም እዩ። ኣበይ ኣበይ እዩ ዝረኣይ? እንታይ ዓይነት ሃስያ እዩ ዘውርድ? ምልክታቱ ኸ እንታይ እዩ? እዚ ሌሽማንያሲስ ዝበሃል ሕማም ብጽግዕተኛታት ባልዕ ሌሽማንያ ዝበሃል ዝመጽእ ኮይኑ ብሃመማ ሑጻ ፍልይቲ እዛ ንሪኣ ዘለና ኣብዛ ስክሪን ትረአ ዘላ ሃመማ ብኣ እዩ ድመጽእ። መንከስቲ ናይዛ ሃመማ ሑጻ እያ ትበሃል። ብኣኣ ድመጽእ ሕማም እዩ። ሌሽማንያ ብዙሕ ክፋላት እዩ ዘጥቅዕ። ቆርበትና፣ ብፍላይ ድማ ኣብ ከምዚ ክትብሎ ዝጸናሕካ ኣብ ከባቢ ኣፍን ኣፍንጫን፣ ውሽጣዊ ኣካላት እውን ከጥቅዕ ይኽእል እዩ። ረኽሲ፣ ናውቲ ከብዲ ንብሎም ብምልኦም፣ በዓል ሳምቡእ፣ ኩሊት ብምልኦም እቶም ውሽጣዊ ኣካላትና እውን ከጥቅዓልና ይኽእል እዩ። እዚ ኣሸጋሪ ዝገብሮ ሓደ ኮላይ እንስሳታት የጥቅዕ እዩ። ካብ እንስሳታት ድማ ናብ ሰባት ክመሓላለፍ ይኽእል። ኣብኡ ድማ ደው ኣይብልን እዩ። ከም ናይ ብሩሴላ ኣይኮነን። ካብ ሰብ ናብ ሰብ እውን ክመሓላለፍ ዘለዎ ተኽእሎ። ብምንታይ ይተሓላለፍ? በዘን ዋላ ሃመማ ሑጻ። ዋላ ካብ ሰብ ናብ ሰብሲ በዚአን? እወ፣ ብኢንጀክሽን ወይ ባይት ድማ ብዘይምኾኑ ናውቲ፣ በላሕቲ ናውቲ እውን ክመሓላለፍ ይኽእል እዩ ማለት እዩ። ዝበዝሕ እዋን ኣበይ ይኽሰት? ኣብ ዓድና እኮ ዝያዳ ኣብ ዞባ ጋሽ ባርካ ይረአ። ብፍላይ ሕጂ ተጋኒኑ ኣሎ፣ እንዳበዝሐ እዩ ዝኸይድ ዘሎ። ከምዚ ንብሎ ዘለና ሸለል ስለ ዝበልናዮ፣ ኣብ ዞባ ጋሽ ባርካ፣ ዞባ ዓንሰባ፣ ደቡብ ኮላይ ዝያዳ ይረአ። ኣብ ከበሳ ኸ ይረኣይ ዶ ምናልባት? እወ፣ ሪፖርት ኮይኑ እዚ ዝያዳ ዝረኣየሉ ከባቢታት እዩ። ውሽጣዊ ኸ እንድሕር ንውሽጢ ዘጥቅዕ ኮይኑ እውን ሓደገኛ እዩ ማለት እዩ። ብጣዕሚ ሓደገኛ። ብዛዕባ ሕማም ዕቡድ ከልቢ እቲ ዝያዳ ኣተኩሮ ዝግበረሉ ቀጻሊ እውን ጎስጓስ ዝግበረሉ እዩ ኣብ ሃገርና። ሕማም ዕቡድ ከልቢ ኣብ ሃገርና ኣብ ከመይ ኩነታት ይርከብ? ዝካየደሉ ጎስጓሳት ከመይ ኣሎ ትብሊ? ሳዕቤናቱን ምልክታቱን ከኣ ኣጠቓሊልኪ ክትገልጽለይ። ሕማም ዕቡድ ከልቢ ብቫይረስ ዝመጽእ ሕማም ኮይኑ ኣብ ምራቕ ዝርከብ፣ ብፍላይ ድማ ንማእከላይ መትናዊ ስርዓትን ንጽኪ ምራቕን ዘጥቅዕ ቫይረስ እዩ። እዚ ሕማም እዚ ካብ እንስሳታት ናብ ሰባት ብመንከስቲ ወይ ድማ ብምትንኻፍ ናይ ምራቓት ዝተበከለ ምራቕ ክመጽእ ዝኽእል ሕማም እዩ። ጎስጓሳት ናይ ሕማም ዕቡድ ከልቢ ካብኡ ናብኡ ካብዞም ክንሪኦም ዝጸናሕና ይሓይሽ። ዝያዳ ግን ሓደገኛ ዝገብሮ እዚ ሕማም፣ ሓደ ሰብ በዚ ሕማም እዚ ተታሒዙ እሞ ኸዓ ምልክታት ከርኢ ተጀሚሩ ናይ ምድሓን ዘለዎ ተኽእሎ ዜሮ እዩ። እቲ መጠነ ሞት ናይዚ ሕማም እዚ 100 ሚእታዊት ስለ ዝኾነ ካብዞም ኩሎም ክንብሎም ዝጸናሕና ሕማማት ዝያዳ ሓደገኛ ይገብሮ። እቲ ሕማም ምስ መጸ ድማ ናቱ ፈውሲ የለን፣ እንታይ ደኣ ሓገዝ ጥራይ ኢኻ ትገብረሉ ነቲ ሕሙም። ነቲ ምልክታት ርኢኻ፣ ረስኒ ተሎ ረስኒ ምጉዳል፣ መልመስቲ ተሎ ከምኡ ነዞም ምልክታት ኣብዚ ተዘርዚሮም ዘለዉ እንዳረኣኻ ሓገዝ ጥራይ ኢኻ ክትገብረሉ ትኽእል። ስለዚ ብጣዕሚ እዩ ሓደገኛ። ኩሉ ግዜ እንስሳ ዘቤት ምሳና ክሳብ ዝሃለዉ፣ ኮላይ ንዕኦም ከጥቅዕ ይኽእል ክሳብ ዝኾነ ድማ ኣዝዩ ሓደገኛ ይኸውን። ኣብ ሃገርና እቲ ቁጽሪ ክትብሎ ከለኻ ካብ ሓደ ዞባ ካብ ሓደ ክሳብ ሰለስተ ሪፖርት ወይ ጸብጻብ ይመጽእ። ጠቕላላ ደይሰዳ እውን ኣለዋ። ብፍጹም ሰይዳ ዘይትፈልጥ ዞባ ግን የብልናን። ኩለን ይሰዳ እየን፣ ግን እቲ መጠን ከምዚ ንብሎ ዘለና ብቁጽሪ ክትሪኦ ኣዝዩ ውሑድ መስል፣ ግን ብጣዕሚ ሓደገኛ እዩ። ከምዚ ንብሎ ዘለና እቲ መጠነ ሞት ናቱ 100 ሚእታዊት ዝበጽሕ ክሳብ ዝኾነ፣ እቲ ሓደገኝነት ናቱ ትሕቲ ዜሮ ጥራይ ክኸውን ዘለዎ እዚ ሕማም እዚ ማለት እዩ። ብከልቢ እዩ ኸኣ ዝመሓላለፍ? ብከልቢ ዝኾነ ከልቢ ጥራይ ዘይኮነ ካልኦት እዚ ሕማም እዚ ዝሓመሙ እንስሳታት ምስ ዝነኽሱኻ ወይ ምራቕ ናቶም ናብ ውሽጢ ኣካላትካ ክኣቱ ብኸፋት ቁስሊ ድዩ ብገለ ዕድል ምስ ዝረክብ ክመሓላለፍ ይኽእል እዩ ማለት እዩ። ኣብ ዝተፈላለዩ ክፋላት፣ ብፍላይ ኣብዚ እንነብረሉ ንኣብነት ኣብ ከተማ ኣስመራ ብዙሓት ኣኻልብ ብዕስለ ክኸዱ ይረኣዩ እዮም። ዋና ዘይብሎም፣ ግቡእ ጥዕናዊ ምክትታል ዘይገብሩ ዋናታት ዘይብሎም ኣለዉ እሞ ምስዚ ተኣሳሲርኪ ኣብ ከምዚ ዝኣመሰለ ምሕደራታት እንታይ መልእኽቲ ክተመሓላልፊ? እዚ እኮ ሚኒስትሪ ሕርሻ ባዕሎም ጽቡቅ ገይሮም ሒዞሞ ኣለዉ። ከልቢ ተለካ ክታበት ግበር፣ ዝኾነ እንስሳ ናይ ገዛ ተለና ክታበት ይምጻእ ኣብ ግዜኡ ይበሃል እዩ። ዋናታት ዘይብሎም ድማ ምኽንያቱ ኣበይ ይውዕሉ ካበይ የምጽኦ እቲ ሕማም ስለ ዘይትፈልጥ ዝእለይሉ ኣገባብ ይግበር እዩ። ጥራይ እቲ ስራሕ እዩ ክጸፍፍን ክዛይድን ዘለዎ ይብል ማለት እዩ። ሕማም ደዌ ካብቶም ዋላ እውን ከም ኣርእስቲ ዘይለዓሉ ጥራሕ ዘይኮነስ ከም ተነፃሊ ተፈራሒ ብዙሕ ክቕረበሉ ወይ ክዝረበሉ ዘይድለ ኣርእስቲ እዩ ኣብ ሕብረተሰብና። ስለዚ ብዛዕባኡ ኸ እንታይ ክትብልና ትኽእሊ? ሕማም ደዌ ወይ ድማ ሕማም ሃንሰን ኢልና ንፅውዖ እዚ ሕማም እዚ ብባክተርያ ዝመሓላለፍ ሕማም እዩ። ተላባዒ ሕማም እዩ። ዝያዳ ድማ ንቆርበትን ወሰናዊ መትንታት ዘጥቅዕ እዩ። እቲ ቁስሊ ኣብ ቆርበትና ንሪኦ ናይ ሕማም ደዌ ካብቲ ካልእ ድፍለ ቃንዛ ዘለዎ ቁስሊ ኣይኮነን። ኣየቆንዝወካን እዩ፣ ኖርማል እዩ ድወፅእ። እዚ ሕማም እዚ ግን ከምቲ ኣብ ሕብረተሰብና ድፍራሕ፣ ኣሽንኳይ ዶ ሕብረተሰብ ጥራይ ኣይኮነ፣ ኮላይ ክኢላታት ናይ ሕክምና ከም ኣዝዩ ተፈራሒ ሕማም ድወስድዎ ኣለውና። ካብ ዘገርም ግን ካብዞም ኩሎም ክንጠቕሶም ዝፀናሕና ሕማማት ናይ ምልባዕ ተኽእልኡ ኣዝዩ ውሑድ እዩ። ምስቲ ባክተርያ ዝያዳ ብዙሕ ርክብ ክህልወካ ኣለዎ ክሕዘካ ተኾይኑ። ክትከላኸሎ ቀሊል እዩ። ኣብ ዝሓፀረ እዋን እንተ ረኺብካዮ ተፈሊጥካዮ ድማ ክትፍውሶ ዘሎ ተኽእሎ ብጣዕሚ ላዕሊ እዩ። ስለዚ ከምዚ ኣጋጣሚ ፈጢርካ ጥራይ ብዛዕባኡ ምዝራብ፣ ኣፍልጦ ምሃብ ጥራይ እዩ። እቲ ምልክታት ናቱ ድማ ዋላ ኣብቲ ስእሊ እውን ንርኢ ኣሎ። ቀዋሚ ሃስያ እዩ ደስዕበልና ኣብ ቆርበትና፣ መትንታት፣ መሓውርን ኣዒንትን ከይተረፈ ቀዋሚ ዝኾነ ሃስያ እዩ ደካይድ። ብኣግኡ ተረኺብናዮ ግን ክፍወስ ዝኽእል ሕማም፣ ናይ ምልባዕ ተኽእሉ ተላባዒ ሕማም እዩ። ስቲል ግን ከነነፃፅሮ ከለና ምስቶም ካልኦት ኣዝዩ ትሑት ናይ ምልባዕ ክእለት ዘለዎ ሕማም እዩ ማለት እዩ። ከም ተርእዮ ከመይ ኣበይ ዞባታትና ይረኣይ? ኣለና ብሓፈሻ ኣብ ኩለን ብተመጣጣኒ ድረአ፣ ጥራይ ኣብቲ ናይ ምልላይ ብዙሕ ፀገም ኣለና። ቀልጢፍካ ክተለልዮ ኣይትኽእልን ኢኻ። ብዙሕ ሕማማት ዋላ ኣብዛ ዘለናያ ጥራይ ብዛዕባ ኣብዞም ዝተጎስዩ ሕማማት ከምዚ ዓይነት ምልክታት ቁስሊ ዘለዎ ብዙሕ ሕማማት ክንርኢ ፀኒሕና። ሕጂ እቲ ሰብ ባዕሉ ተገዲሱ ከምዝን ከምዝን እየ፣ እቲ ሕብረተሰብ ምስ ፈለጠ ማለት እዩ፣ ከምዝን ከምዝን እዮም ዝስምዑኒ፣ ከምዝን ከምዝን ይረኣየኒ ኣሎ፣ ከምዚ ዓይነት ሕማም ድማ ጠርጢረ ኣለኹ፣ ይረኣየለይ ኣብ ዝብለሉ ደረጃ ምስ ንበፅሕ ዝያዳ ዝሕይል ኮይኑ ይስምዓካ። እንተዘይኮይኑ ግን ብዙሕ ሸለል ኢልካ ዝሕለፍ እዩ ክሳብ ኣብቲ ዝበኣሰ ደረጃ ዝበፅሕ። እንዳተቐራረፈ እዩ ኣፃፍርካ ኣእዳውካ ኣይርዳእካን እዩ እቲ ታሽሙ በብቑሩብ እዩ ዝኸይድ። ሕጂ ሪጀነሬት ክገብር ክምለስ ድማ ኣይክእልን እዩ። ጥራይ ብቐጥታ ከምኡ ዓይነት ከምዚ ዓይነት ምልክታት ምስ ንርኢ እዞም ንብሎም ዘለና ካልእ ሕማም እውን ክኸውን ይኽእል እዩ፣ ፀገም የብሉን። እሱ ንኸይከውን ግን ተቐዳዲምና ሕክምና መፂና ደሃይ ነብስና ክንገብር ኣገዳሲ ይኸውን። ስለዚ ብምትንኻፍ ክመሓላለፍ ይኽእል እዩ? ይመሓላለፍ። ባክተርያ እንድዩ ግን እቲ ምትንኻፍ ጥራይ ኣይኮነ። ምትንኻፍ መፂኡ ኢድካ ብግቡእ እንተተሓፂብካ ዋላ ምስ ከምኡ ዓይነት ታሽሙ ፀኒሕካ ሓደጋ ናቱ ዝያዳ ይጎድል ማለት እዩ። ፅሬት ተሎ ፅፈት ተሎ ክንከላኸሎ ንኽእል ቀለል ዝበለ እዩ። ፅቡቕ። ኣብ መወዳእታ ቀሪብክዮ ዘለኺ ሕማም ነፍሪ ዝብል ሕማም እዩ። ምስ ሕማም ነፍሪ ክተላልይና ምልክታቱ ዋላ እቲ ሳዕቤናቱ ማለት እዩ። ሕማም ነፍሪ ካብ እንስሳታት ናብ ሰባት ዝመሓላለፍ ሕማም እዩ። ብባክተርያ ዝመሓላለፍ ሕማም እዩ። እዚ ሕማም እዚ ድማ ንቆርበትና፣ ንሰናቡእና ከምኡ ድማ መዓናጡና ከጥቅዕ ዝኽእል ኣዝዩ ሓደገኛ ዝኾነ ሕማም እዩ። ከምዚ ንሪኦ ዘለና ቁስሊ ይገብር ኣብ ቆርበት። ሕጂ ፍልይ ደብሎ ቁስሊ ናይ ሕማም ነፍሪ ፅልም ዝበለ እዩ ኣብቲ ማእከሉ። ሕጂ ብኸምኡ ክንፈልዮ ንኽእል። ዝያዳ ምስ እንስሳታት ርክብ ምስ ዘለዎም ሰባት ከዓ ስለ ንረኽቦ መብዛሕትኡ እዋን ማለት እዩ ከምኡ ዓይነት ስራሕ ነሰላስል ሰባት ተኾይንና እሞ ከዓ ዋላ ንእሽተይ ትኹን ቁስሊ ተርኢና ነዚ ሕማም ዝተጠርጠርና ፅቡቕ ይኸውን ማለት እዩ። ሕራይ ፅቡቕ። ንተኸታተልትና እቲ መባእታዊ ሓበሬታ ብዛዕባ እዘን ዝተጎሰዩ ዓይነታት ሕማማት መብርሂ ሂብና ኣሎና። ኣብዚ ኣርእስቲ ዘሎ ሕቶታት ድማ ዕድል ክንከፍት ኢና። ክቡራት ተዓዘብትና፣ ከምዚ ክጥቀስ ዝፀንሐ ዝተጎስዩ ትሮፒካውያን ሕማማት ዝብል ኣርእስቲ 11 ዓይነታት ሕማም ኣብ ሃገርና ዝረኣይ ማለት እዩ። ንምጥቃሱ ዝኣክል ደንገረስኒ ወይ ዌልካም ኣሎ፣ ሕማም ብጫ ዓሶ፣ ሊምፋቲክ ፊላሪያሲስ፣ ሕማም ኩልመት፣ ብሓመድ ዝመሓላለፉ ሓሳኹ፣ ቢልሃርዚያ፣ ብሩሴላ፣ ሌሽማንያ፣ ሕማም ዕቡድ ከልቢ፣ ሕማም ደወ፣ ሕማም ነፍሪ ዝብሉ ሕማማት እያ ነጃት ዑመር ክትገልፀልና ፀኒሓ። ኣብዚ ዘለኩም ሕቶታት ወይ መረዳእታኹም ዘስፍሕ ርእይቶታት ብቁፅሪ ቴሌፎናትና 12 24 54 ወይ ድማ 12 24 74 ደው ኢልኩም ብቐጥታ ኣብ መስመር ምስ ነጃት ክትዘራረቡ ከም ትኽእሉ ክሕብር ደሊ። ነጃት፣ ኣብ መወዳእታ ገጽና ኢና ክንከይድ። ሕጂ ናይ ተዓዘብቲ ሕቶ እዩ ዝምለስ። ኣገባብ ምክልኻል እቲ ወሳኒ እዩ ናይዚ ክጥቀስ ዝጸንሐ ሕማማት። ብሓፈሽኡ ግን እቲ ኣብ ሕብረተሰብ ዘውርዶ ጥዕናዊ ሃስያ፣ ቁጠባዊ ሃስያ እንታይ ክመስል ይኽእል ኢልኪ ትገልፅልና ትኽእል ናይዚ ሕማማት እዚ? ከምዚ ክንሪኦ ዝጸናሕና ወላ ኣብቲ ስእልታት ኣብ ስክሪን ክንሪኦ ዝጸናሕና እቲ ሰብ ብጣዕሚ እዩ ድህሰ፣ ጥዕናዊ ጉድኣት የምፀልካ። ንዕኡ ንኽትኣሊ እውን እታ ገዛ ብገዛ ተሪእናዮ ክሳብ ክንዲ ምንታይ እያ ክትሃልኽ፣ እሱ ከፍርዮ ድኽእል ኣብቲ ገዛ ምስ ዘየፍሪ ክሳብ ክንዲ ምንታይ ሃስያ የምፅእ እሞ ከዓ ብቐሊል ክትከላኸሎ ዝኽእል ዓይነት ሕማም ብምዃኑ ኣዝዩ ታሽሙ ገብሮ ማለት እዩ። ኖርማል እዚኦም ብፅሬት ብገለ ኮስኳስ ብምግባር ንዕኦም ብምፍላጥ ክንከላኸሎ ንኽእል ዓይነት ሕማም እዩ። ኮይኑ ግን ከምዞም ዝረኣናዮም ዝኾነ ካብዞም ዝረኣናዮም ሕማማት ኣብ ገዛ ክመፀና ከሎ ክሳብ ክንዲ ምንታይ ነታ ስድራ ሃስያ ከምፃላ ክእል ክንርኢ ንኽእል ኢና ማለት እዩ። ከምዚ ክጠቕስዮ ዝጸናሕኺ ገሊኦም ዝበዝሑ ዳርጋ ብቐሊል ምክትታል ወይ ሕክምናዊ ሓገዝ ክፍወሱ ወይ ክንከላኸሎም ንኽእል ኢና። እንተኾነ ግን ኣለዉ ከዓ ንብል ኣለና፣ ኣብ ዓለም ይኹን ዋላ ኣብ ሃገርና እውን ንብል ኣለና። ስለምንታይ ዳ እዮም ቀጸልቲ ዘለዉ እዞም ሕማማት እዚኣቶም? ከምዚ ዝበልናዮ እተን ዝረኣናየን ክፍለ ዓለማት ኣፍሪቃን ደቡብ ኣሜሪካን ኢና ኢልና። እዘን ክፍለ ዓለማት እዚአን ድማ ብድኽነተን እቲ ዝፍለጥ ማለት እዩ ዘለና ፀገም ዋሕዲ ናይ ማይ፣ ፅሩይ ዝስተ ማይ፣ ኣብ ኣዝዩ ሪሞት ዝኾነ ከባቢታት ዝነብር ህዝቢ ዘለወን፣ ዕፅዕፅዕ ዝበለ ከምዚ ንፅሬት ዕድል ዘይህበካ ቦታታት ኣብ ዝነብሩ ዝያዳ ይረአ። ኩሉ ግዜ ክሳብ ዝሃለዎ ድማ እዚ ንቕሓትና ድማ ክሳብ ዘይበረኸ ሓደገኛታት ክኾኑ ይኽእሉ። ከምቲ ዝበልናዮ ድማ ናይ ምልባዕ ተኽእሎም ኣዝዩ ላዕሊ እዩ። ወላ ሙሉእ ሕብረተሰብ ኣንቂሕካ ገለ ክፋል ሸለል ድብል ተሎ፣ ሓደ ሸለል ድብል ተሎ ናይ ምልባዕ ተኽእሎም ኣዝዩ ላዕሊ ስለ ዝኾነ ዝያዳ ሓደገኛታት ዝገብሮም ማለት እዩ። እቲ ዝሓሸን ዝበለፀን ጉዳይ እቲ ኣገባብ ምክልኻል እዩ፣ ከይመፀ እዩ። ስለዚ ብዛዕባ ኣገባብ ምክልኻል ናይዞም ሕማማት እዚኣቶም ከመይ ክኸውን ዘለዎ ክትገብረልና? ብሓፈሻ እዞም ሕማማት ከምዚ ዝረኣናዮ ዕድል ተዋሂብዎም ብትካላት ጥዕና ድዩ ብከባቢታት ወላ ከምዚ ሕጂ ዝግበር ዘሎ ብማስ ሜድያ ጥዕናዊ ጎስጓሳት ክግበር ብዛዕባኦም ኣፍልጦ ክህልዎ ኣለዎ እቲ ህዝቢ። ብፍላይ ኣብቲ መጀመርታ ግዜ ተረኺብካዮ እቲ ሕማም ነቲ ሰብ ከይሃስዮ ክእለዩ ዝኽእሉ ዓይነት ሕማማት ክሳብ ዝኾኑ ጥዕናዊ ጎስጓሳት እንታይ እዮም ዝመስሉ እዞም ሕማማት እዚኦም፣ ብኸመይ ኣገባብ እዮም ዝመፁ፣ ናቶም ናይ ምትሕልላፍ መገዲ እንታይ ይመስል፣ ብኸመይ ኣገባብ ከ ክንከላኸሎም ንኽእል እንተነጊርናዮ ንሕብረተሰብና እቲ ዝሓሸ ይኸውን ማለት እዩ። ንቅፅል። ሕጂ ቴሌፎን መፅያትኒ ስለ ዘላ ኮልፈኪ እየ እምበር ኣሎ ክትበፅሒ ኣለኪ። ሃሎ? ሄሎ? ሃሎ፣ ሃሎ። ሰላም፣ ናብ ዶክተራት ኣብ ስቱድዮ ደው ኢልካ ኣለኻ? ቁሩብ ድምፂ ውስኽ ኣብለልና። ሓራይ፣ ሓራይ። ሓራይ። ከመይ ውዒልኩም? ፅቡቕ። መምህር ዳዊት ይበሃል። ሓራይ መምህር። ካብ ኣስመራ እየ። ሓራይ። እዚ ኣገዳሲ ዝኾነ ዛዕባታት ንሕብረተሰብና ዘነቅሕን ዝምህርን ስለ ዝኾነ ኣቐዲመ ከመስግን እደሊ። ምስጋና እቕበል ኣለና። ሓራይ። እሺ፣ ብዛዕባ ራቢስ እያ ዝምልከት፣ ማለት እቲ ዝተማሃርኩ ዓውዲ ናይ ስነ እንስሳ እዩ። ፅቡቕ። ተደጋጋሚ ሓበሬታ ክወሃብ ሰሚዐ እሞ ኣነ እውን በታ ዘለሃና ዓቕሚ ብዝኾነ ኣጋጣሚታት ሼር ስለ ዝገብር ንሕብረተሰብና ዝጠቅም ብዛዕባ ሕማም ዕቡድ ከልቢ ራቢስያ ቫይረስ ኮይኑ ፅቡቕ። ናይ ተፀዋርነት ተኽእልኡ ኣዝዩ ትሑት እዩ። ብፍላይ ድማ ንኬሚካላትን ንፀሓይ ብርሃንን ዝኣመሰለ ማለት እዩ። ፅቡቕ። ስለዚ ኣነ ኣብታ ፕሪቨንሽን ትብል ኣብታ ናይ ምክልኻል ሕብረተሰብና ናይ ከምዚኦም ዝኣመሰሉ ብሕማም ዕቡድ ከልቢ ዝተለኽፉ እንስሳታት ብሓፈሻ ከልቢ ኣብ ከባቢና ብቐረባ ስለ ዘሎ እምበር ካልኦት እንስሳታት እውን በዚታት ይልከፉ እዮም። ብፍላይ ግን ብከልቢ በቲ ናቱ ምራቕ ከልቢ ዝነኽሰካ ከመሓላልፈልካ እዩ እቲ ቫይረስ ካብቲ ናቱ ሳላይቫ ከመሓላልፈልካ እዩ። ስለዚ ሓደ መንከስቲ ምስ ዘጋጥም ተቐዳዲምና ክንገብሮ ዝግብኣና ቅድሚ ናብ ሕክምና ምብፃሕና ብዝኾነ ይኹን ማተርያል ኣብ ከባቢና ዘሎ ሳሙና ይኹን ኦሞ ይኹን ኣልኮል ይኹን ተቓዳዲምና ክንሓፅቦ እንድሕር ደኣ ክኢልና፣ ኣብ ፀሓይ እውን ከነውፅኦ፣ ኣብ ፀሓይ እውን፣ ፀሓይ ብርሃን እውን ተፃዋርነቱ ድኹም ስለ ዝኾነ እቲ ቫይረስ ቅድሚ ናብ ሕክምና ምብፃሕና ከምዚኦም ዝኣመሰሉ ናይ ቅድመ ምክልኻል ስታት ክንወስድ፣ ኣዝዩ ድኹም ስለ ዝኾነ እቲ ቫይረስ። ሰኣን እዛ ሓበሬታ እዚኣ ብዙሕ ሰብ ስለ ዝመውትን ስለ ዝጉዳእን ኣብ ዝኾነ ኣጋጣሚታት ሓበሬታ ይህብ እየ። ሕጂ ኸኣ እዛ ዕድል ተረኺባ ከላ ሓበሬታ ክመሓላልፍ ስለ ዝደለኹ እየ። ዝያዳ እኳ ጽቡቕ ጌራ ገሊጻቶ እንድያ። መንከስቲ ምስ ዘጋጥም ግን ተቐዳዲምና ናብ ኣካላትና ቅድሚ ምእታዉ፣ ቀስ እንዳበለ ግዜ ወሲዱ እዩ ዝኣቱ። ስለዚ ኣብዚ ግዜ እዚ ተቓላጢፍና ብዘለና ኬሚካል፣ ሳሙና ይኹን ኦሞ ይኹን ዝተፈላለየ ካልእ ዝኣመሰለ ነገራት ጌርና ክንሓጽቦ። እንተስኢና እውን ብምራቕና፣ ዝኾነ ነገር እንድሕር ዘይብልና እውን ብምራቕና ጌርና ኣሊና ኣጽሪና ካብ ሕክምና ክንተርፍ ማለት ኣይኮነን። ግን ኣብ ፀሓይ ኣውፂእና ሸፊንና ዘይኮነሲ ኣብ ፀሓይ ከነውፅእ ዘለና ብድሕሪኡ ናብ ሕክምና ክንከይድ እዚኣ ከካፍል ስለ ዝደለኹ እየ። የቐንየልና። ብጣዕሚ ኣገዳሲ ርእይቶ፣ የቐንየልና መምህር ዳዊት። ሕራይ፣ ሕራይ ገንዘብ። ካሊእ ቴሌፎን ኣላትና። ሄሎ። ሄሎ። ሰላም። ከመይ ውዒሎም? ጽቡቕ። ሃይሰም እበሃል፣ ካብ ኣስመራ እየ። ሕራይ ሃይሰም። ኦኬ፣ ኣብዚ ክትብሎ ዝጸንሐት ናይ ብሓቂ ጽቡቕ መብርሂታት ተዋሂብዎ ኣሎ፣ ግን እዞም ዋና ዘይብሎም ኣኻልብ፣ ላይክ ራቢስ ገለ ከመሓላልፉ ዝኽእሉ፣ እሶም ጥራሕ ደይኮኑ፣ ላይክ ከምዞም ናይ ገዛ እንስሳታት፣ ደማሙ፣ ገለ መሳሊ ማለት እዩ። እቶም ዝያዳ ቆላሕታ ክግበረሎም፣ ፕላስ ኣብ እዚ ሕማማት እዚ ኩሉ ክትጠቕሶ ዝጸንሐት ሃገር ናብ ሪስክ ክሳብ ዝሃለወት፣ ከምኡ እውን ዝኾነ ቆላሕታ ክሳብ ሕጂ እንታይ ተገይሩ ህሉ፣ I don't know፣ ንዓኣ ክንሓታ። ማለትሲ ብሓፈሻ እንታይ መደብ ኣሎ? ክሳብ ናን ትሮፒካል ክሳብ ዝኾነሲ ኣብ ሃገርና እንታይ ቆላሕታ ተገይሩሎም ኣሎ? ክሓታ ምደለኹ ማለት እዩ። ኣራይ፣ የቐንየልና። ኦኬ። ምናልባት እታ ናትኪ ፓርት ክትምልስያ ትኽእሊ ዕድል ክህበኪ ምናልባት። ወዲእና ኢና ናብ መልስኺ ኢና ንጽበይ ዘለና። መምህር ዳዊት መጀመርታ ብጣዕሚ ከመስግኖ ደሊ። ሕልፍ ሕልፍ ንብለን ስለ ዘለና እተን ሕማማት ከምቲ ሚኪ ዝበልካዮ በዚሐን ኣብ ሓደ እዋን ስለ ዘይኮና እምበር ብፍሉይ ሕማም ዕቡድ ከልቢ ብኸመይ ኣገባብ ክንከላኸሎ ንኽእል? ብዝኾነ እንስሳ ንሽሙ እዩ ሕማም ዕቡድ ከልቢ ዝበሃል እምበር ዝኾነ ሕማም ዘለዎ እንስሳ እውን ከስዕበልና ይኽእል እዩ። ሕጂ እቲ ቁስሊ ከመይ ጌርና ክንፍውሶ ንኽእል? ገለ ወላ ኣብቲ ጎስጓስ እውን ኣለኹ ምባሉ መምህር ዳዊት ብጣዕሚ ደስ ዘብል ተስፋ እዩ። ነዛ ካልኣይቲ ሕቶ እውን ትምልሳ ኮይኑ ይስምዓኒ። በዓል መምህር ዳዊት ኣብ ሃገርና ክሳብ ሕጂ እንታይ ተገይሩ ኣሎ እዩ ዝበሃል ዘሎ እሞ ትካላት ጥዕና ጥራይ ዘይኮነ ኮላይ መምሃራን ይጉስጉስሉ ይሰርሕሉ ምህላዉ ሓደ መልሲ እዩ ዝኾነና ማለት እዩ። ኣብኡ ከለና ዶ ክንቅጽል? ሽዑ ግዜአን ከነምፀን። እቲ ናይ ምክልኻል ዝበለዮ ብሓፈሻ እዚ ብምሉእ ሕማማት ናብ ዕቡድ ከልቢ ዝያዳ ብዛዕባኡ ስለ ንፈልጥ ደኣ ተኪርና እምበር ብምሉአን እዘን ሕማማት ብሓፈሻ በቲ ጥዕናዊ ጎስጓስ ከምዚ ሕጂ እሂን ምሂን ምባል እንታይ የድልዮ፣ እንታይ ክትገብር ኣለካ፣ እቲ ሕማም ዝኾነ ካብዞም ሕማም ዝበልናዮም ተመፂና ተቐዳዲምና ክንገብሮ ዘለና ነገር እንታይ እዩ ምፍላጥ ኣገዳሲ ይኸውን። ካልእ ኢድና ብማይን ሳሙናን፣ ኢድና ገጽና ብማይን ሳሙናን ምሕጻብ ካብዞም ክንጠቕሶም ዝወዓልና ብዙሓት ሕማማት ከጉድለልና ይኽእል። ንባዕሉ ሕማም ኩልመት፣ እቶም ብሓሳኹ ዝመጹ ሕማማት መታን ካብ መግቢ፣ ካብ ሓመድ ኣልዒልናዮም ንኸይንኸይድ ኣብ ንኸይኣትዉ እዚ ይሕግዘና። ብማይን ሳሙናን ንሕጸብ። ኣከባብያዊ ጽሬት ምህላው። ኣከባብያዊ ጽሬት ክንብል ከለና ሕጂ እቲ ኣፍ ደገ ገዛኻ ጥራይ ዘይኮነ ብሓፈሻ ኣብ ዓዲ እንተለኻ ከመይ ጌርካ ኢኻ ርስሓት ናይ ዓድኻ ትኣሊ፣ ከመይ ጌርካ ኢኻ ካብቲ ዓዲ ተርሕቖ፣ ብኸመይ ኣገባብ እዩ፣ ምንዳድ ድዩ ደገድስ፣ ምድፋን ድዩ ደገድስ? ምኽንያቱ ኣርሕቕ ኣቢልካዮ ማለት ኣይምለስን ማለት ኣይኮነን። ብሃመማ ድዩ ብደሮና ድዩ ክመፀና ይኽእል እዩ። ምስቲ ኣከባብያዊ ጥዕና ትኸይድ ድማ ምጥቃም ዓይኒ ምድሪ። ብዙሓት ሕማማት ከም በዓል ሕማም ትራኮማ፣ ንባዕሎም ሕማም እዞም ናይ መዓናጡ ባልዕ ዝኣመሰሉ ኣብ ዓይኒ ምድሪ ተደፊንናዮም ናይ ክመሓላለፍዎ ዘለዉ ተኽእሎ ብጣዕሚ ውሑድ እዩ። ስለዚ ዓይኒ ምድሪ ምጥቃም፣ እተን ብጣንጡ ብኻልእ ሃመማ ሑፃ ዝመፅእ ሕማማት ዝበልናዮ ድማ ናሙስያ ብምጥቃም ክንከላኸሎ ንኽእል። እንስሳታት ኣብ ንቐርበሉ እዋን ድማ ዝኾነ እንስሳ ሕጂ ኣብ ሓደ ሕርሻ ንሰርሕ ክንከውን ንኽእል ኢና። ሙሉእ ዝኾነ ናይ መከላኸሊ ዕጥቂ ጌርና ተኣተና ተመራጺ ይኸውን ማለት እዩ። ማስክና፣ ጉግልና፣ ብምሉእ ኮምፕላና፣ ጫማና ጌርና ሸለል ክንብሎ የብልናን። ብፍላይ ርስሓት ናይ እንስሳታት ከነጽሪ፣ ደንበ ከነጽሪ ከለና ማስክ ተገበርና ተመራጺ ኸውን። ድሓር ምስ ወዳእና ድማ እንተተሓጻጸብና እዚኣ ተመራጺ። ዝኾነ እንስሳ ዘቤት ዘለውና ድማ ኣብ ደገድስ እዋን ክታበት ክንገብረሎም። ጤለ በግዕ፣ ከብቲ ጥራይ ዘይኮነ እሶም ንብሩሴላ ከቃልዑና ስለ ዝኽእሉ፣ ካልኦት ድማ ከምዚ ክጥቀስ ዝጸንሐ በዞም ተዓዘብትና ድሙ ድዩ ደለና፣ ገለ ድዩ ደለና፣ ናትካ ኢልካ ድሓዝካዮ እንስሳ ክሳብ ዝኾነ ኣብ ዝተወሰነ እዋን ክታበት ክንህቦም። ምኽንያቱ እዞም ኩሎም ክንሪኦም ዝጸናሕና ሕማማት ካብ እንስሳታት ናብ ሰባት ክመሓላለፉ ዝኽእሉ ብዙሓት ስለ ዝረኣና ማለት እዩ። ካልእ ቀረብ ጽሩይ ዝስተ ማይ፣ ወላ ኣብ ከባቢና ጽሩይ ማይ ተደየለ ብኸመይ ኣገባብ ኣብታ ገዛና ምስ መጸት ከመይ ጌርና ነጽርያ? እዚ ንባዕሉ ታሽሙ የድልየና። መድሃኒት ዲና ክነእትወሉ ማይና? ብዓለባ ጌርና ዲና መጀመርታ ከነጽፍፎ? ካልእ መግብና ንባዕሉ እታ ክሽነና ጽፍፍቲ ጽሬቱ ዝተሓለወ ክኾነልና ዝያዳ ኣብኡ ኣድህቦ ተገበርና ዝሓሸ። እዞም ኩሎም ክንብሎም ዝጸናሕና ምልክታት ምስ ንርኢ እዞም ሕማማት ክጥቀሱ ዝጸንሑ ከምኡ ዓይነት ንዑ ድመሳሰል ምልክት ክኸውን ይኽእል፣ ንሱ ክኸውን ይኽእል። ብፍላይ ኣብ ከባቢና ድረኣዩ ዓይነት ሕማማት ምስ ዝኾኑ ድማ ብቐጥታ ሕክምናዊ ረድኤት ክንሓትት ተመራጺ ክኸውን። ኣብኡ ከለኹ እታ ሃይሰም ድበላ ሕቶ ኣብ ሃገርና ክሳብ ሕጂ እንታይ እዩ ድግበር ዘሎ? እዚ ሕጂ ንጥፈት ካብኡ ድግበር ዘሎ እዩ። ብሜድያ ጌርካ ሰብ ምጉስጓስ፣ ኣብ ትካላት ጥዕና ብዛዕባ እዚኦም ጎስጓሳት ምሃብ፣ ኣብ ትካላት ጥዕና ጥራይ ኮላይ ንኣባላት ጥዕና ከይተረፈ ምስ ግዜ ተሐድሶም ዓለም ኣበይ በጺሓ ኣላ፣ ንሕና ኣበይ ደረጃ ኣለና፣ እንታይ የድልየና ኣሎ ድማ ትምህርትን ጎስጓሳትን ንወሃብ ብቐጻሊ ደው ደይብል እዩ ማለት እዩ። ብወገነይ ተዳሊናሉ ዝነበርና ኣብዚ ዛዚምና ኣለና። ነጃት ዑመር ካብ ሚኒስትሪ ጥዕና ዞባ ዓንሰባ ክኢላ ህዝባዊ ጥዕና፣ ስለቲ ዝሃብክና ኣስተምህሮ ብስመይን ብስም ተኸታተልትን የመስግነኪ። ኣብ ካልእ እዋን ካልእ ግዜ ክንራኸብ ትጽቢትና እዩ። ነመስግነኪ፣ የቐንየልና።